ኣብ ትግራይ ዝካየድ ዘሎ ግፋን ክወፅእ ተዳልዩ ዘሎ ኣዋጅን ህዝብና መሊኡ ቅድሚ መጥፉ ይኾኖ ክበሃል ዘለዎ እዩ ክብል ውድብ ትንሳኤ ሰብዓ እንደርታ ኣብ ዘውፅኦ መግለፂ ሓቢሩ እቲ ውድብ ነዚ ዝበለ ኣብ ዘውፅኦ ዋናዊ መግለፂ እንትኸውን ኣብ ትግራይ ክካየድ ዝውጠን ዘሎ ኩናት ናይ ውክልና ኩናት ብምዃኑ ኩሉ ትግራዋይ ወጊድ ክብል ኣለዎ ክብል እቲ ውድብ ገሊጹ ሙሉእ መግለፂ ውድብ ሰብዓ እንደርታ እንሆ ካብ ትንሳኤ ሰብዓ እንደርታ ፓርቲ ዝተውሃበ መግለፂ ትግራይ መድሕን تدلل لايبل اتمغلز حزب تግራይ ኣብ መዋዕሉ አንጻር ጨቆንቲ ለገብሮም ቃልስታት ደምቕ ታሪኻት ብደሙ ጽሒፉ ይብል اتمغለዚ ኮይኑ ግና በተደጋጋሚ ናይ ባዕለ ብልብሎም መራሕቲ ቃልስ ተጨውዩ ግዳይ ዓወት ምዃኑ ደምቕ ታሪኽ ቃልስ ህዝብና ክሃስስ ንርአለና ይብል ኣብቲ መግለጺ ኣብ ለሓለፉ 51 ዓመታት ከበድቲ መስዋዕትነት ከፊሉ لጨበጦም ዓወታት ተሓሓት ብልባሃል ኣብ ውሽጢ ቃልስ ህዝብ ተኸውሉ ለዓበየ ተበን ሻዕብያ ይብል ኣብቲ መግለጺ ናይ خفአተይ ጽልአይ መርዝላተፈ ማሕበራዊ ሰረተይ ዓምድታት ሓድነት ህዝበይ ናይ ሸርሽሩ መጫወት ዓይኒ የብለይ ስኒ የብለይ ልብሉ ጨካናት ኾራኹር ካድረታቱ ልምዓት ጉጅሎይ ገይርወይ ግን ይብል መግለጺ ሰብዓ እንደርታ እዚ ከይኣክል ዝዓንዳር ጉጅለ ልዕሊ ፍርቂ ክፍለ ዘመን ኣብ ልዕሊ ህዝብና ልፈጸሞ ሰላሕታዊ ጽንተት ላብ ዓይን ላፍጠጠ ጥፋት ህዝቢ ትግራይ ተሻጊሩ ምጽላት ህዝቢ ትግራይ ልኾኑ ሓይልታት ተጸሚዱ ትግራዋይነት ታሪኽ ክገብር ልኽእል ናይ መናእሰይ ግፋል ተፈለየ ሓሳብ ለሎ ልዕፍነሉ ናይ ሽፍታ ኣዋጅ መሸጣ ዕጡቃት ላብ ሱዳን ተማልአ ምድላው ጦርነት ምጽላት ህዝቢ ትግራይ ብምልፋን ለመሳሰሉ ተግባራት ኣብ ምፍጻሚ ግን ይብል መግለጺ ትንሳኤ ሰብዓ እንደርታ ብምዃኑ እዚ ላይ ሕጋዊ ምክር ቤት ጸዊዑ ናይ ሽፍታ መንግስቲ ያጣይሸ ይብለሉ ልኡኽ ሻዕብያ ህዝቢ ትግራይ መሊኡ ከይጠፍል ተዋደደል ተናበበይ ኩሉ ዓይነት ቃልስ ብምግባር ካብ ትግራይ ክጽረጊ ላብ ፍትሕ ኣደባባይ ክቐርብ ልኽእል ቃልስ ክግበር ትንሳኤ ሰብዓ እንደርታ ፓርቲ ይጽውዕ ይብለው ምዕለታ ኣብ ዘውፅኦ መግለጺ ግፋ ኾነ ናይ ሸፋት ሕገውጢው መንሰይ ላብ ጦርነት ምእታዊ ይኹን ለተፈለየ ሓሳብ ለሓዚ ህዝቦም ለሓጎዚ ኣብ 2013 ዓመተ ምህረት ዝነበረ ግዝያዊ ምምሕዳር ተሳተፉ ተጋሩ በተመሳሳሊ ኣዋጅ ካብ 15 ዓመት ከሻ ብሞት ልበጽሕ ቅጽዓት ፈጽሞም ተሎ ጎውን ኳዓሰይ ልብል ጎው ለሃምለይ ረአየ ብስቕታ ምሕላፉ ለዝሽፍታ ጉጅለ ናይ ልብ ክስሙዒ ላብ ዝኸዝ በጽሕ ወለሎ ብርክ ክበጽሕ ገይር ወይ ብል መግለጺ ትንሳኤ ሰብዓ እንደርታ ኸዝለ ህዝብና ሞሊው ቅድሚ ጥፉ ይኾነ ክባል ህዝብና በብለሎ ተወዲቡ ቃለሶም ይገባ ይብል መግለጺ ትንሳኤ ሰብዓ እንደርታ ፓርቲ ኣብ መወዳእታ ይብል ኣብቲ መግለጺ ተፈለየ ሓሳብ ብምቕራብል ተዓፈና ጓል 76 ዓመት ወይዘሮ ኣኸዛ ለዓፈነ ጉጅለ ኣብ ሰሜን ምዕራብ ማእኸላይ ሕዝለ ኣብ ዞባ ሰብዓ እንደርታ ወረዳ ሰሓርቲ ማዕድናት ክፍሕር ብመርዛም ኬሚካል ህዝብናይ ተፈጥሮ ሃፍቱ ይለጥፍለሉ ኣብ መቐለ ዙርያ መቐለ መሬት ሰብዓ እንደርታ ብሪኦ ወራር መሬት ልፍጽም ዘሎ ኣብ ወጀራ ሰብዓ እንደርታ ብልዕሊ ህዝብና ልፍጽም ዘሎ መቅተልቲ ኣብ መላ ትግራይ ብመኸተስም ልፍጽም ዘሎ ብዝበዛ ምስ ሻዕብያ ብምትሕባር ክፋ መናእሰይ ብምክያድ ብመስዋዕት ተጋሩ ናይ ሻዕብያ ናይ ውክልና ጦርነት ኣብ ልዕሊ ሃገርና ኢትዮጵያ ክግበር ድሻባሽ